عزو سلامتنا تقبلوا فنونا مكتتالة تركبوا زخبركم تعزبتنا كما يتوعلون لو مقدام عسران كلتن مقابيت نفرق معلتن فرانس تدالوا هاقراون زينة تعتيزنا لكم قريبنا لنا زينة زغربوا لكم خالد محمد برهان نمكتتالكم بخبرنا عدمكم بقند أرستات زينة خفلم علماوي معالتي داون سيندروم بدرجة هاجر أب مندفرات تذكيرا أبزوا دو نتفتات لك سدم نمسان زكاير سراح كحيل مزخاخر غريبو أبنو زبا فعبت نتفتات سبورت نممعوال زيت تخيلون جابان تشاينان دبو كوريان أب نقدي تسطاوي زبا وتسطان كالوت قدايات زيت كوري زر باكايدن فرنسا جرمن بريطانيان إسرائيل وشمت غازة تكادو زلمت كعتي دو كتب الزويعن منقست كندا نشمونت العلوت سبسلطان منقست فنزويلا على مازغبر حدش إقداءات لغو زرزر زينا أسران حدد مقابيت علماوي معالتي داون سيندروم بدرجة هاجر نشاد شايقزي من دفراخ تذكر نكلا أب تسنين دكام حرن دما بأقات عمتعلت نتفتات استفلالي نتفتات تخايدوم وكيلات إيرينا فيليمون تكابو الدنيا قبر ماريامن سيراك قبر ميكائيلن زلقاهو تحسو فرطونا عندم بملكع تسبساب كتقربايا علماو معلت داون سيندروم تصور أمراؤون معبالاؤون سنكولالن سدرابيتومن كوماو سرتي حزب زبل تيما بدرجة هجر تمالي إسران حدن مقابيت أمن دفرات خبيرام أبت بستفلا لي مسانا دوقتات استسنية مدب حلف جنفر هجراو محبر أمراؤون معبالاؤون سنكولان زوبا دوبو بأتو دسالة حقوس معلت داون سيندروم بعلم درجان من بالعسر تربعته أب هجرنا دما نشارشا جزية الذكر مهلاو بمتكاس تعلاما أمراؤوي أكالاوي تعناون محبراؤون بدهوتات مس داون سيندروم زنبرو سبات نمقلحن شجراتهم فتحن خركب نمزخخارن كم زخونه قليتهم حلف جنفر عيون محبراو دحنتن أو تهايل قبر ميكائيل دمام منقستي أمراؤون معبالاؤون سنكلنا نزلوهم قلعو زحقز مدبات يتقبر كم زلو بمحبار عليت سدرابيتات عب تحتي انزر كوبو سنكلان قلعو مسحبرة السبز تنبور له بايتاخ فترة تلابيوم أبزوبا دوبوب وانا دايركتر من محدار فاينانسن أتو تكي تولد بوغانو أمراؤون معبالاؤون سنكلنا زلوهم زيقاتات طور سدرابيتهم تراي كونو سلازي قباء تنتلو خمزي سمعو من أخول محبراو أقلقلوتات كم زرخبون بمقبار أفريت نخوخونو أبركتو من لأحبرة سب كعزز تمحتينهم بتمساسالي اتعلت بدرجة زواج أشباركا أبتسني أبتذكرتلو قدايات قبعت ألاليان نابيوتن انترخيبهم كابتنت رات قلاقيلهم نفسهم كمعبولون نطفات تواسات كخونون سلازخولو حبرة سب أفلطون أتألاليون كم محايش مزخخر غريبهم إذ خمسيلن كله أب كتما دك أمحارة تركب بيت مرتي أمراؤون معبالاؤون سنكولان تمال عسران حدن مقابيت كلاي عمت من مسراتا بستفر عليه مسانا دوقتات كم تذكرت وكيل إيرينا حبيروم داون سيندروم عم مسرح من مغال دك ودسب زغست تنقو بنطور زي تقلت زي نبور كنت كم زخونة بعلم درجة دما لعلى 54 مليون قدايات كم زلوت أبصابات حبروم فتصاميت بورد هاجراو محبر ولنتاويان لقسدم جنفر زوبارو بعصر تشعة مقابيت أب زكادو تقمقام نتفتات لقسدم نمسسان زكاد سراح كحيل أزهاخيرام أبو أمبرت جنفر أطو أبراهام يوهانس أب زغربو تصبصاب أب قدامو سلست أوارح نايز عمد زتلقسدم كمزيل بمتكاس أب مبراه حتى توكيرو خكاد سنح نتفتات ناب قبراوي أبورتو نمسقارو بعتوب كم سراح قليصوم أب زحالة فغلط عمتات سلستشحن سلاسان شدوشتن كارتيت دم كم سلقسه أب شمونته نوزوباتات نوس جنافر محبر كم زغما ناستات عصرت شوعة شح حزبي غوس كم سخيده بمهنيات 14 سنة هجراو معاد اللقس دما وفراتات المعاد كم تخيده أبريهم أبلات فتساميت بورد بوغنم أب نوزوباتات نزلو ونن دليتن بموغاس هجراو بانك دم أب قل نوزوباتات رايحة سيرو زلو مدباتو كسفحن مدبات اللقس دم بسرع زكاد لغنتات كفترن كمون أب نوزوباتات عدو خالان دواروان دسكيلو زلو مدبات زبرا برلو مقد خناده تلابيوم أقرأ محبر ولنتاوين لقست دم جنفر زوادوب أب كل تشحن 13 زغوميوم
ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይረክተር ክፍሊ ባህልን ስፖርትን ወይዘሮ ዘይነብ ዑመር ኣብ ኣፍዓበት ንጥፈታት ስፖርት ንምምዕባል ዝሕግዝ ዘተ ምስ ኣባላት ኮሚቴታት ስፖርት ኣካይዳ ኣብ ትርክብ ፌደሬሽናት ንኽሕኢላ ኮሚቴታት ስፖርት ካብን ዝጥለብ ስራሕ ብግቡእ ክፍጽማ ስፖርተኛታት ድማ ነብሶም ንምምዕባል ክጽዕሩ ኣዘኻኺራ ህዝቢ ቀንዲ መዋል ስፖርት ስለ ዝኾነ ኣታዊታት ስፖርት ንምዕባይ ጻዕሪ ከካይድ ዘዘኻኸረት ወይዘሮ ዘይነብ ተደኺሙ ዘሎ ንጥፈታት ኣትሌቲክስ ብዕዉት መደባት ንኽስራሓሉ ከም ዝግባእ ገንዚባ ብዘይካዚ ፌደሬሽናት ንዝካየድ ንጥፈታት ስፖርት ብቐጻሊ ክግምግማን ድኹም ጎድነታት ኣለልየን ሃጓፋት ክመልኣን ፀዊዓ ተሳተፍቲ ቦገኖም ንኣባላት ፌደሬሽናት ስልጠና ክወሃብ ንንኡስ ጨናፍር ባጀት ክስላዕ ንቕድድም ብሽክለታ ዝዕንቅፍ ዘሎ ፀገማት ፍታሕ ክናደየሉ ከምኡውን ኣብ በዓላት ጥራይ ተሓፂሩ ዘሎ ውድድራት ብስሩዕ ክካየድ ተላብዮም ጨንፈር ሚኒስትር ዕዮን ማሕበራዊ ድሕነትን ዞባ ማእከል ብሞያ ዘሰልጠኖም ብምምሕዳራት ዞባታት ዝተለለዩ 13 ጽጉማት ትሕቲ ዕድመ መንእስያት ሎሚ 21 መጋቢት ተመሪቖም እቲ ምስ ኣገልግሎት ህዝባዊ መጓዓዝያ ከተማታት ብምውሃድ ንክልተ ዓመትን 6 ኣዋርሕን ዝተዋህበ ስልጠና ሜካኒክ ኣውቶ ኤሌክትሪክን ፖምፒስታን ዘጠቓለለ እዩ ሓላፊ ኣህዱ ማሕበራዊ ድሕነት ኣቶ ቴድሮስ ፍስሃይ ኣብ ዘስምዑ ቃል ማሕበራዊ ፀገማት ምቅላል ኣካል ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ዓብዪ ሃገራዊ ዕማም ምዃኑ ብምጥቃስ መንግስታውያንን ብሕታውያንን ትካላት ንዘርእዮ ምትሕብባር ሞጊሱ ወኪል ተመረቕቲ ድማ ሞያዊ ስልጠና ንኽቐስሙን ዝተፈጠረሎም ዕድል ብምምዝጋን ህይወቶምን ህይወት ስድራ ቤቶምን ንምቕያር ንዘሎም ሓያል ዲሲፕሊንን ናይ ስራሕ ወንን ኣረጋጊጹ ኣባላት ሃማደ ኣብ ከተማ ስገነይቲ ኣብ ሞከሰ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፊስቱላ ብ20 መጋቢት ሞራላውን ነዋታውን ደገፍ ገይረን እታ ሓገዝ ኣስታት 14,000 ናፋ ዝግመት ናውቲ ፅሬት ህልኽቲ ነገራትን ኣልባሳትን የጠቓልል ሓላፊት ሃማደ ኣብ ዞባ ሰገነይቲ ወይዘሮ ኣበራሽ መስፍን ኣብ ዝስማዕቶ ቃል ዕላማቲ ብውዱብ መገዲ ዝተገብረ ዑደት ንተሓከት ፊስቱላ ሞራል ንምሃብን ንቕሓት ሕብረተሰብ ኣብ ጠንቅታትን ሳዕቤናትን ፊስቱላ ንምስራፅን ከም ዝኾነ ሓቢራ ኣብ ሞከሰ ሆስፒታል ዞባ ደቡብ ላዕለዋይ ክኢላ መወለዳን ዶክተር ሃብቲ ሃይለ መለኮት ብወገኑ ዝተሓላለኸ ፀገማት ፊስቱላ ንምሕካምን ሙሉእ ሕይወት ንምርግጋፅን ዝካየድ ስራሕ ድሕሪ ምብራህ ፊስቱላ ካብ ክትሕክሞ ክትከላኸሎ ስለ ዝቐልል መርዓቲ ሕቲ ዕድመ ክውገድን ነፍሰ ጡራት ኣብ ትካላት ጥዕና ክሓርሳን ተላብዮም ኣብቲ ኣጋጣሚ ካብ ድዋርዋ ዝመፃ ደቂ ኣንስትዮ መምህራን እውን ንግዳያት ፊስቱላ ከም ዝበፅሓ ወኪል ኤሪና ሓቢሩ ዜና ሃገራት ወፃኢ ሒዝና ድሕዛ ሓፃት መሰጋገሪት ክንምለስ ኢና ምሳና ፅንሑ ጂኦፖለቲካዊ ወጥሪ እናወስኸ ኣብ ዝኸደሉ ዘሎ እዋን ሚኒስትራት ጉዳያት ወፃኢ ጃፓን ቻይናን ደቡብ ኮርያን ትማሊ 21 መጋቢት ኣብ ከተማ ቶኪዮ ኣብ ንግዲ ዞባዊ ፀጥታን ካልኦት ጉዳያትን ዘተኮረ ዝርርብ ኣካይዶም ሚኒስተር ጉዳያት ወፃኢ ጃፓን ታኬሺ ኢዋያ ኣብ ዝሃቦ መግለፂ እቲ ርክብ ኣብ ታሪኻዊ ነጥበ መቐይሮ ይካየድ ከም ዘሎ ብምጥቃስ ምትፍናንን ፍልልያትን ብዘተን ምትሕብባርን ንምፍታሕ ፃዕርታት ምግባር ካብ ዝኾነ እዋን ንላዕሊ ኣገዳሲ ኮይኑ ከም ዘሎ ኣገንዚቦም ሰለስቲአን ሃገራት ንግዳዊ ንጥፈታተን ከደንፍዓ ዞባውን ዓለማውን ፀጥታ ንምውሓስ ድማ ክተሓጋገዛ ምዃነን ገሊፀን ኣለዋ ብዘይካዚ ኣብ ጉዳይ ክሊማዊ ለውጢ ተፈጥራዊ ሓደጋታት ከምኡውን ኩናት ሩስያን ዩክሬንን እውን ተዘራሪበን እዚ ድሕሪ 2023 ንፈለማ እዋን ዝካየድ ዘሎ ዝርርብ ምስ ምምፃእ ፕሬዚደንት ዶናልድ ትራምፕ ዳግማይ ናብ ስልጣን ኣብ ፖሊሲ ወፃኢ ኣሜሪካ ቁልጡፍ ለውጥታት ኣብ ዝረኣየሉ ዘሎ እዋን እዩ ፈረንሳ ጀርመንን ብሪጣንያን እስራኤል ኣብ ወሽመጥ ጋዛ ተካይዶን ዘላ መጥቃዕቲ ደው ከተብል ፀዊዐን ሚኒስትራት ጉዳያት ወፃኢ ሰለስቲአን ሃገራት ማል 21 መጋቢት ኣብ ዝወፅኦ ሓበራዊ መግለፂ ኩሎም ወገናት እቲ ተቋሪፁ ዘሎ ስምምዕ ተግባራዊ ንክኸውን ዳግማይ ናብ ዝርርብ ከኣትዉ ከም ዝግባእ ገሊፆም እቲ ግጭት ብወተሃደራዊ መገዲ ክፍታሕ ከም ዘይክእል ዝሓበሩቶም ሚኒስትራት ተወሳኺ መጥቃዕታት ተወሳኺ ሞት ሰለማውያን ፍልስጤማውያንን እስራኤላውያንን ጥራይ ዘስዕብ ከም ዝኾነ ኣጠንቂቖም እስራኤል ንኣህጉራዊ ሕግታት ከተኸብርን ናብ ወሽመጥ ጋዛ ሰብኣዊ ረድኤት ከኣቱ ከተፍቅድን ብምምሕፃን ፍታሕ ክልተ ሃገራት ነባሪ ዞባዊ ሰላምን ምርግጋእን ዘረጋግፅ እንኮ መገዲ ከም ዝኾነ ብተወሳኺ ሓቢሮም እስራኤል ኣብ ልዕሊ ወሽመጥ ጋዛ ብእተካየዱ ዘላ ሓድሽ መጥቃዕታት ኣብ ዝሓለፈ 5 መዓልታት ጥራይ ኣስታት 200 ቆልዑ ዝርከብዎም ብውሕዱ ልዕሊ 700 በርጌስ ፍልስጤማውያን ከም ዝተቐትሉ ፀብጻባት ይሕብሩ
زامزيل كله إسرائيل أب وشمة غازة نزبقسطو حدش وتهدرا وسرعت زقاوم سلام أو سلفي تمال عسران حدن مقابيت أب بنغلاديش خايدوم سلفنياتات تسرحيت كينو مدمساس من قصاص حماس زعلم مخانو بمتكاس وايتو تصطاو دبحورات هاجرات أب إسرائيل تصاغط خجبر صويعهم أب بنغلاديش تراي زي كونه أب إيطاليا جرمنن إسبانيان ون تسرحيت زقاوم سلفتات كم استخايدة يفلات إسرائيل كاب مودا داخل تشعن إسرائيل سلسطن أب وشمت غازة ختكايدو بزنحت متقعتات نايز زغطلو فلسطيناويان تقلال لغطري ناب أستات 5 شح كم تتصقاقعن نايز غوصلو دما أستات 120 شح كم زواتحن يقلت منغستي كندا تمال 21 مقابيت نشمون تلعلوت سبا سلطان منغستي فنزويلا علامة زقبره حدش إقدات اليوم ሚኒስትር ጉዳያት ወጻኢ ካናዳ ብዘውፅኦ መግለጺ ቶም ሰበስልጣን ሰብኣዊ መሰላት ዝተሕስ ነጥፈታት ከም ዘካየዱ ብምኽሳስዩ ነቲ ስጉምቲ ከም ዝወሰደ ሓቢሮም እቲ ስጉምቲ ካናዳ ንሰብኣዊ መሰላት ዝግህዝ ዝኾነ ይኹን ነጥፈታት ከም ዘይትፃወር ንስርዓት ኒኮላስ ማዱሮ ንጹር መልእኽቲ ዘመሓላልፍ ከም ዝኾነ እቲ ሚኒስትሪ ብተወሳኺ ገሊጹ ፕሬዚደንት ኒኮላስ ማዱሮ እገዳ ኣሜሪካን ካልኦት ሃገራት ምዕራብን ኣብ ልዕሊ ህዝብን መንግስትን ቬንዙዌላ ቁጠባዊ ጸቕጢ ብምፍጣር ንምንብርካኾም ዝዓለመ ምዃኑ እዩ ብተደጋጋሚ ክወቅስ ጸኒሖም ማልን ቡርኪና ፋሶን ካብ ኣህጉራዊ ውድብ ተዛረብቲ ቋንቋ ፈረንሳ ከም ዝወፃ ብ20 መጋቢት ብወግዒ ፍሊጠን እተን ሃገራት ሒደት መዓልታት ድሕርቲ ኒጀር ዝወሰደቶ ተመሳሳሊ ስጉምቲአን ነዚ ውሳኔ ወሲደን እቲ ኣብ 1970 ዝኾነ ውድብ ረብሓታት ፈረንሳ ንምስማር ክሰርሕ ከም ዝጸንሐን እተን ሃገራት ወቒሰን ሰለስቲአን ሃገራት ንዝወሰድኦ ስጉምቲ መቕፀልታ ናይቲ ጽልዋ ፈረንሳ ንምውጋድ ከካይዶ ዝጸንሐ ንጥፈታት ምዃኑ እዩ ዝግለጽ ዘሎ እተን ሃገራት ምስ ፈረንሳ ንዝጸንሐን ጸጥታውን ወተሃደራውን ውዕላት ብምስራዝ ኣብ መሬተን ተዋፊሩ ንዝጸንሐ ሰራዊት ፈረንሳ ክወፅእ ከም ዝኣዘዛ ዝዝከር እዩ ምንቅስቓስ ፈረንሳ ኣብ ዞባ ምዕራብ ኣፍሪቃ ካብ ጠንቅታት ጸጥታዊ ጸገማትን ምዝመዛት ጸጋታትን ኮይኑ ምጽንሖም ናይ ቀረባ ተዓዘብቲ ዝጠቕሱ ቶጎን ካምቦዲያን ኣብ ምምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ስምምዓት ተፈራሪመን እቲ ስምምዓት ሚኒስትራት ጉዳያት ወጻኢ ክልቲአን ሃገራት ብ20 መጋቢት ኣብ ካምቦዲያ ኣብ ዘካየድዎ ዝርርብ ተኸቲሙ ክልቲአን ሃገራት ንግዳዊ ምልውዋጥን ወፍርን ከስፋሓ ምዃነን ብምጥቃስ ንትግባሪኡ ብዝምልከት ኣብ ቀረባ ግዜ ኣብ ቶጎ ዝርርብ ከካይዳ ምዃነን ኣፍሊጠን ኣለዋ እዚ ከምዚ ኢሉ እንከሎ ክልቲአን ሃገራት ኣብ ምውሓስ ዞባውን ኣህጉራውን ጸጥታ ክትሓጋገዛ ምዃነን ሓቢረን ቶጎን ካምቦዲያን ኣብቲ ኣጋጣሚ መበል 15 ዓመት ምምስራት ዲፕሎማስያዊ ዝምድነአን ጸንቢለን ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ልዌቶቢ ብ21 መጋቢት ብምንታጉ ማሕበረ ቁጠባዊ ጸገማት ፈጢሩ ብሰንኪ ነቱጊ ኣሽዓት ነበርቲ ክመዛበሉ እንከለዉ ኣማይት በረራታት ከም ዝተሰረዘ ሰመዚ ኢንዶኔዥያ ሓቢሮም እቲ እምባ ዳግማይ ክነቱግ ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዥያ ነበርቲ ክጥንቀቑ ኣተሓሳሲቦም ኣለዉ ንጡፍ እሳተ ጎመራዊ እምባ ሌዎቶቢ ኣብ መወዳእታ 2024 ብምንታጉ 10 ሰባት ከም ዝሞቱን ነዋታዊ ዕንወት ከም ዝወረደን ዝዝከር እዩ ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ከዘኻኽረኩም ዓለማዊ መዓልቲ ዳውን ሲንድሮም ብደረጃ ሃገር ኣብ መንደፈራ ተዘኪራ ኣብ ዞባ ደቡብ ንጥፈታት ልግሲ ደም ንምስሳን ዝካየድ ስራሕ ክሕይል መዘኻኸሪ ቀሪቡ ኣብ ዞባ ፋዕበት ንጥፈታት ስፖርት ንምምዕባል ዘተ ተኻይዱ ጃፓን ቻይናን ደቡብ ኮርያን ኣብ ንግዲ ዞባዊ ጸጥታን ካልኦት ጉዳያትን ዘተኮረ ዝርርብ ኣካይደ ፈረንሳ ጀርመንን ብሪጣንያን እስራኤል ኣብ ወሽመጥ ጋዛ ተካይዶን ዘላ መጥቃዕቲ ደው ከተብል ጸዊዐን መንግስቲ ካናዳ ንሸሞንተ ልዓሎት ሰበስልጣን መንግስቲ ቬንዙዌላ ዕላማ ዝገበረ ሓድሽ እገዳ ጽይቖም ሓፈሻዊ ዜና ብዝተፈጺሙ ምስ ተረፉ መደባትና ክንገድፈኩም ብወገንና